እምበኣር ኣሕዋተይ፣ ሕጂ ኸኣ ተመሊሰኩም ኣለኹ። በቲ ትደልይዎን ዝብርትዓናን ኩላህናን ብኡ እየ መጽየ ዘለኹ። ሕጂ እውን ብዛዕባ werk፣ ik heb gewerkt፣ ik werkte፣ ik heb gewerkt ዝብል ክንርኢ ኢና ሎማዓንቲ ኸኣ። ከምኡ ዓይነት 20 ሕቶ እየን። ጌና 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 ክንተሓጓጎስ ኢና። እምበኣር ንስኻትኩም ከኣ ሓገዝኩም ኣይፈለየኒ። ሸር፣ ሳብስክራይብ፣ ላይክ ኣይትረስዑ። እሞ ንቐጽል በሉ። ሰናይ ምክትታል። Dus ik werk vandaag። ቁጽሪ 1 እምበኣር፣ ik werk vandaag። ሎሚ እሰርሕ ኣለኹ ማለት እዩ። Ik werk vandaag። ሕጂ ይሰርሕ ኣለኹ ማለት እዩ። Ik werkte gisteren እንድሕር ኢልካ ኸኣ ትማሊ እሰርሕ ነረ ማለት እዩ። Ik werkte gisteren። Ik heb gewerkt እንድሕር ኢልካ ድማ ሕጂ ካብ ስራሕ ወጺእኻ ንገዛኻ እንዳኸድካ ከለኻ ሰባት እንድሕር ረኺቦምኻ፣ ኣበይ ዳ ጸኒሕካ? Waar was je? ኣበይ ነርካ? Waar was je? Ik heb gewerkt። Ik heb gewerkt ትብል ማለት እዩ። ስለዚ ንቐጽል። ቁጽሪ 2፣ dus ik leer Nederlands ትብል። ሎሚ ሕጂ ይመሃር ኣለኹ ማለት እዩ። Ik leer Nederlands። ሕጂ ይመሃር ኣለኹ ማለት እዩ። Ik leerde Nederlands እንድሕር ኮይኑ ትማሊ ክኸውን ይኽእል፣ ቅድሚ ትማሊ ክኸውን ይኽእል፣ ዝሓለፈ ሰሙን ክኸውን ይኽእል። Ik leerde Nederlands ትብል ማለት እዩ። ተማሂረ ማለት እዩ። ቋንቋ ሆላንድ ተማሂረ። Ik leerde Nederlands። Ik heb geleerd እንድሕር ኮይኑ ኸኣ ሕጂ ትምህርትኻ ወዲእኻ ንገዛ ትኸይድ ኣለኻ ክኸውን ይኽእል። ብሓጺሩ ቅድሚ 5 ደቂቕ ክኸውን 10 ደቂቕ ትመሃር እንተጸኒሕካ ik heb geleerd ትብል ማለት እዩ። Ik heb Nederlands geleerd። Ik heb geleerd። Dus ንቐጽል በሉ። 3 እምበኣር ik koop brood ትብል ማለት እዩ። ባኒ እገዝእ ኣለኹ ማለት እዩ። ሕጂ እገዝእ ኣለኹ ማለት እዩ። Ik koop brood። Ik kocht brood እንድሕር ኢልካ ከኣኒ ባኒ ትማሊ ገዚኤ ንኽትብል፣ ባኒ ትማሊ ገዚኤ ንኽትብል በዚ ኔዘርላንድ እንታይ ትብል? Ik kocht brood። ባኒ ገዚኤ ማለት እዩ። Ik heb brood gekocht እንድሕር ኮይኑ ከኣኒ እቲ ባኒ ሒዝካዮ ንገዛኻ ትኸይድ ኣለኻ ማለት እዩ። ኣብዚ ግዜ እዚ ik heb brood gekocht እንድሕር ኮይኑ እቲ ባኒ ሕጂ ኢኻ ገዚእካዮ ቅድሚ 5 ደቂቕ፣ እቲ ባኒ ኸኣ ኣብ ኢድካ ኣሎ፣ ኣይበላዕካዮን ከማን ማለት እዩ። ነቲ ግዜ ንኽትምጥንዎ እየ ማለት ማዕረ ክንደይ ንድሕሪት ቁሩብ ተመሊስካ ምዃኑ። Ik heb brood gekocht። እቲ ጥዑም ኣጠቓቕማ እዚ እዩ። Ik heb brood gekocht። Ik kocht brood ከኣኒ ናይ ዝሓለፈ ሰሙን፣ ዝሓለፈ ወርሒ ወይ ድማ ትማሊ ማለት እዩ። ዝበዝሕ ግዜ ኸኣ ብዛዕባ ትማሊ ማለት እዩ። Ik kocht brood። Ik heb brood gekocht እንድሕር ኮይኑ ኸኣ ሕጂ ብሮድካ ሒዝካ ንገዛኻ ትኸይድ ኣለኻ ማለት እዩ። 4 እምበኣር ንኸይድ። Ik maak eten። መግቢ እሰርሕ ኣለኹ። መዓስ? ሕጂ። Ik maak eten። መሓዛኻ እንተደዊሉ፣ መሓዛኺ እንተደዊላ፣ እንታይ ኢላ ትገብር ኣለኻ? Wat doe jij እንድሕር ኢሉካ፣ እንታይ ትገብር ኣለኻ ማለት እዩ። Wat doe jij እንድሕር ኢሉካ፣ ik maak eten። መግቢ ይሰርሕ ኣለኹ ማለት እዩ። Ik maak eten። Dus ik maakte eten እንድሕር ኢልና ኸኣ ትማሊ ዝሓለፈ ግዜ ሰሪሐ እየ ማለት እዩ። Ik maakte eten። ንኣብነት ትማሊ እንተኾንካ ቴሌፎን ደየልዓልካኒ እንተኢሉካ ሓደ ሰብ ik maakte eten ትብሎ። ትማሊ እንተኾንካ ቴሌፎን ደየልዓልካኒ ደዊለልካ ነረ እንተኢልካዮ ik maakte eten። መግቢ ይሰርሕ ነረ ኮይነ እየ ዘየልዓልኩኻ ንምባል እዩ ማለት እዩ። Ik maakte eten። Ik heb eten gemaakt እንድሕር ኮይኑ ከኣኒ ንኣብነት ፓስታ ሰሪሕኻ ወዲእካ ኣዚምካዮ ኣለኻ፣ ጸብሒ ሰሪሕኻ ንሰብ ክትጽበ ከለኻ ማለት እዩ። Ik heb eten gemaakt። ሰዓት 6 ክኸውን እጽበ ኣለኹ። Ik heb eten gemaakt። ግን መግቢ ሰሪሐ እየ ማለት እዩ። ምግቢ ግን ሕጂ ሰሪሐ እየ። ስለዚ ሰዓት 6 ክኸውን ይጽበ ኣለኹ፣ ሽዑ ክበልዕ ንምባል እዩ። Ik heb eten gemaakt ትብል ማለት እዩ። ቁጽሪ 5 እምበኣር ንኺድ። Ik speel buiten። ሕጂ ኣብ ግዳም እጻወት ኣለኹ ማለት እዩ። ኣብ ደገ እጻወት ኣለኹ። Ik speel buiten። Ik speelde buiten እንድሕር ኮይኑ ኸዓ ትማሊ ወይ ዝሓለፈ ሰሙን ኣብ ግዳም እንድየ ዝጻወት ነይረ ክትብል እንተኾንካ፣ Ik speelde buiten። Ik speelde buiten ትብል ማለት እዩ። Ik heb buiten gespeeld እንድሕር ኢልካ ከዓኒ ካብ ትጻወተሉ ዝነበርካ ግዳም ንገዛኻ እናመጻኻ ከለኻ ኣዴኻ ኣበይ ነርካ እንድሕር ኢላካ፣ Ik heb buiten gespeeld ትብላ። ኣብ ግዳም ይጻወት ነይረ ማለት እዩ። ኣብ ደገ ተጻዊተ መጽየ ማለት እዩ። Ik heb buiten gespeeld። Gespeeld ትብል ማለት እዩ። እምበኣር 6 ንኺድ። ቁጽሪ 6። Ik kijk tv። እንታይ ማለት እዩ? Ik kijk tv ማለት ሕጂ ቲቪ እርኢ ኣለኹ ማለት እዩ። Ik kijk tv። Ik keek tv እንድሕር ኢልና ግን ናይ ሕሉፍ ማለት እዩ። Ik keek tv እንድሕር ኢልና ብዛዕባ ሕሉፍ ንዛረብ ኣለና ማለት እዩ። ትማሊ ይርኢ ነይረ ንኽትብል Ik keek tv ትብል ማለት እዩ። Ik heb tv gekeken እንድሕር ኮይኑ ከዓኒ ቲቪ ዝተዓዚበ ነይረ ማለት እዩ። ሕጂ ቅድሚ ሕጂ ቅድሚ 5 ደቂቕ ወይ 10 ደቂቕ ሲ ቲቪ ይርኢ ነይረ ንኽትብል ከዓኒ Ik heb tv gekeken። ቲቪ ይርኢ ነይረ ማለት እዩ። Ik heb tv gekeken። Ik kijk tv ሕጂ ይርኢ ኣለኹ ማለት እዩ። Ik kijk tv ቴሌቪዥን ማለት እዩ። Tv ik keek። Tv እንድሕር ኢልካ ኸዓ ናይ ዝሓለፈ። Ik heb tv gekeken እንድሕር ኢልካ ኸዓ ቅድሚ 5 ደቂቕ ማለት እዩ። ንቐጽል በሉ። 7 እምበኣር 7። Ik breng een tas። ኣነ ሳንጣ የምጽእ ኣለኹ ማለት እዩ። Ik breng een tas። ወይ ድማ ተማሊኤ ማለት እዩ። ሓደ ሳንጣ ተማሊኤ። Ik breng een tas ወይ ድማ ኣነ ክማልአ። ሓንቲ ሳንጣ ክማልአ ማለት እዩ። Ik breng een tas። Ik bracht een tas እንድሕር ኢለ tas ሳንጣ እዩ። Ik bracht een tas እንድሕር ኢለ ድማ ሳንጣ ተማሊኤ ነረ ማለት እዩ። Ik bracht een tas። ንኣብነት ናብ ናይ ዘመድኩም ገዛ ከይድኩም ሳንጣ ስኢንኩሞ፣ ሽዑ እንታይ ኢኹም ትብልዎም? Ik bracht een tas ትብል ማለት እዩ። ሓንቲ ሳንጣ ኣምጺኤ ነረ። ኣበ ከይዳ ትብል ኢልካ ማለት እዩ፣ ትደሊ ማለት እዩ። Ik heb een tas gebracht እንድሕር ኮይኑ ኸዓ ሓንቲ ሳንጣ ተማሊኤ ነረ። ሕጂ ኣበይ ትህሉ? ገለ መለ ንምባል ማለት እዩ። Ik heb een tas gebracht ወይ ድማ ሓንቲ ሳንጣ ተማሊኤ እየ ትብል ማለት እዩ። ቁጽሪ 8 እምበኣር ንኺድ። Ik neem de bus። ናው፣ ሕጂ ናብ ኣውቶቡስ መጺና ማለት እዩ። ኣነ ኣውቶቡስ ክወስድ እየ ማለት እዩ። Ik neem de bus እንተኾይኑ ሕጂ ኣውቶቡስ ይወስድ ኣለኹ ማለት እዩ። Ik neem de bus። ሕጂ ኣውቶቡስ ክኸይድ እየ፣ ብኣውቶቡስ ክኸይድ እየ። Ik neem de bus ትብል ማለት። Ik nam de bus እንድሕር ኢልካ ኸዓ ትማሊ ንስራሕ ክትከይድ ከለኻ እንተሓቲተካ፣ ብኸመይ ደኣ ናብ ስራሕ ከይድካ ትማሊ እንድሕር ኢለካ፣ Ik nam de bus ትብል ማለት እዩ። Ik nam de bus። Ik heb de bus genomen እንድሕር ኢልካ ኸዓ ሕጂ ኣውሪዳሃካ ናብ ስራሕካ ሎፐ ትገብር ኣለኻ ብእግርኻ። ሽዑ እንታይ ይብለካ? ብኸመይ ደኣ መጺኻ? Hoe kom jij hier እንድሕር ኢለካ፣ Ik heb de bus genomen ትብለኒ ማለት እዩ። Hoe kom jij hier እንድሕር ኢለካ፣ Ik heb de bus genomen ትብለኒ ማለት እዩ። ንቐጽል እምበኣር፣ ቁጽሪ 9፣ Ik vind het leuk። ጽቡቕ ረኺበዮ ማለት እዩ። Ik vind het leuk። ጽቡቕ ረኺበዮ ማለት እዩ። Ik vond፣ vond እንድሕር ኮይና ኸኣ፣ ik vond het leuk እንድሕር ኮይና ኸኣ፣ ትማሊ ገዛ፣ ንኣብነት ገዛ ተዋሂብካ፣ ጽቡቕ ገዛ በጺሑካ፣ ሕጂ ንጽባሒቱ ኮይኑ ኣሎ፣ ብዛዕባ ምስ ሰባት ተዕልል ኣለኻ። Hoe vond jij እንድሕር ኢለካ፣ ከመይ ረኺብካዮ እንድሕር ኢለካ፣ Ik vond het leuk ትብለኒ። Ik vond het leuk ትብለኒ ማለት እዩ። ድሕሪ ቅድሚ 5 ደቂቕ ወይ ድማ 10 ደቂቕ ኮይኑ ገዛ ክትርኢ ከይድካ እሞ፣ ኣብ መንገዲ ኸኣ ገዛ ክርኢ እየ ትብለኒ ንዓይ እሞ፣ ትምለስ ከለኻ ርኢኻዮ እንድሕር ኣብኣ ጸኒሕካ፣ ከመይ ረኺብካዮ እቲ ገዛ እንድሕር ኢለካ፣ Ik heb het leuk gevonden ትብለኒ ማለት። Ik heb het leuk gevonden። ጽቡቕ ረኺበዮ ማለት እዩ። ወይ ድማ ሓደ ጫማ፣ ኣብዚኣ ገዛ እዚኣ ጽቡቕ ጫማ ኣሎ እሞ፣ ካብኡ ግዛእ እንተ ኢሉካ ሓደ ሰብ፣ ሽዑ ከይድካ ምስ ረኣኻዮ ኸኣ ጽቡቕ፣ Hoe vond je እንድሕር ኢሉካ፣ ከመይ ረኺብካዮ እንድሕር ኢሉካ፣ Ik heb het leuk gevonden ትብሎ። ጽቡቕ ረኺበዮ ማለት እዩ። ወይ ድማ ምስ ሓደ ወዲ ቆጸራ እንተነሩክን ምስ ሓንቲ ጓል ቆጸራ እንተነሩካ፣ ንኣብነት ማለት እዩ፣ ከመይ ረኺብካያ ክትብል ከለኻ፣ Ik heb het leuk gevonden of ik vind het ጽቡቕ ረኺበያ ማለት ነታ ጓል ማለት እዩ። ጽቡቕ ረኺበ። Ik heb het leuk gevonden። በቃ፣ ንነገራት እንድዚ ግን፣ ያ፣ ከምኡ ትጥቀመሉ ትኽእል ኢኻ ማለት እዩ። Ik vond het leuk። Dus ik heb het leuk gevonden ትብል። ጽቡቕ ረኺበዮ። ቁጽሪ 10፣ Ik blijf thuis። Ik blijf thuis። ኣነ ኣብ ገዛ እየ ዝጸንሕ ማለት እዩ። ኣነ ኣብ ገዛ እየ ዝጸንሕ። ሓደ ሰብ ክወጽእ ደልዩስ ንዓና ንዛወር። ነይ፣ ነይ፣ ነይ። Ik blijf thuis። ደስ ኣይበለንን፣ ምውጻእ ደስ ኣይበለንን። ስለዚ ኣብ ገዛ እየ ኮፍ ዝብል። Ik blijf thuis ትብል ማለት እዩ። Ik bleef thuis እንድሕር ኮይኑ ኸኣ ትማሊ ዝሓለፈ ሰሙን ik bleef thuis ትብል ማለት እዩ። Ik bleef thuis። Ik heb thuis gebleven እንድሕር ኮይኑ ኸኣ ኣብ ገዛ እየ ጸኒሐ ትብል ማለት እዩ። Ik heb thuis gebleven እንድሕር ኢልካ ኣብ ገዛ እየ ጸኒሐ ማለት እዩ። ንቐጽል በሉ። ናብ ቁጽሪ 1 ኢልና ክንጅምርና፣ ሕጂ 10 ኣለዋና ማለት፣ ፍርቂ በጺሕና ኣለና ማለት እዩ። ሓደ፣ Ik ga naar school ትብል ማለት እዩ። Ik ga naar school። ናብ ትምህርቲ ይኸይድ ኣለኹ ማለት እዩ። Ik ga naar school። Ik ging naar school። ትማሊ ናብ ትምህርቲ ከይደ ማለት እዩ። Ik ging naar school። ትማሊ ናብ ትምህርቲ ከይደ ማለት እዩ። Ik ben naar school gegaan እንድሕር ኮይኑ ኸኣ ኣብ ቤት ትምህርቲ ኣለኻ በሎ። ኣብ ቤት ትምህርቲ ኣለኻ። ስለዚ ሰባት ደዊሎም ድዮም ዋላ ኣበይ ኣለኻ እንድሕር ኢሎምኻ፣ Ik ben naar school gegaan ወይ ከዓ ትብሎም ማለት እዩ። ተረዲእካኒ? Ik ben naar school gegaan። እሺ፣ ቀላል እዩ። ቁጽሪ 2፣ Ik kom naar huis። ናብ ገዛ መጺኤ ማለት እዩ። Ik kom naar huis። ይመጽእ ኣለኹ። Ik kom naar huis። ይመጽእ ኣለኹ። ንገዛስ ትኸይድ ኣለኻ ማለት እዩ። Ik kom naar huis። ገዛ ይምለስ ኣለኹ ማለት እዩ። Ik kwam naar huis እንድሕር ኮይኑ ገዛ መጽየ ማለት እዩ። ዝሓለፈ ግዜ እዩ። Ik kwam naar huis እንድሕር ኮይኑ ገዛ መጽየ ማለት እዩ። ዝሓለፈ ግዜ እዩ ማለት እዩ። ተረዲኹምኒ? ስለዚ ik kwam naar huis። ዝሓለፈ እዩ። Ik ben naar huis gekomen እንድሕር ኮይኑ ከዓ ገዛ መፅየ እየ ማለት እዩ። ሕጂ ገዛ መፅየ፣ በፂሕኻ ገዛ። ሕጂ ገዛ፣ ik ben naar huis gekomen። ገዛ ሰብ ተዘይፀኒሑካስ ኣበይ ኣለኹም? Ik ben naar huis gekomen ትብሎም ማለት እዩ። ወዲኹም? Ja. Dus ሰለስተ። Ik lees een boek። ኣነ መፅሓፍ የንብብ ኣለኹ ማለት እዩ። Ik lees een boek። Ik las een boek እንድሕር ኮይና ከዓ ኣነ ሓንቲ መፅሓፍ ኣንቢበ ማለት እዩ። Ik las een boek። Ik heb een boek gelezen እንድሕር ኮይኑ ከዓ ኣንቢብካ ኢኻ፣ ግን ሕጂ ሎማዓንቲ እዩ ነሩ ማለት እዩ። ሎሚ እዩ ቅድሚ 5 ደቂቕ፣ 10 ደቂቕ። Ik heb een boek gelezen ትብል። ሓንቲ መፅሓፍ የንብብ ነይረ ማለት እዩ። Ik schrijf een brief። ሕጂ ደብዳቤ እጽሕፍ ኣለኹ ማለት። Ik schrijf een brief። Wat doe jij? Ik schrijf een brief። እንታይ ትገብር ኣለኻ? ወረቐት ደብዳቤ ይጽሕፍ ኣለኹ። Ik schrijf een brief። Ik schreef een brief እንድሕር ኢልካ ኸዓ ደብዳቤ ጽሒፈ እየ ማለት እዩ። ጽሒፈ። Ik schreef een brief እንድሕር ኢልካ ደብዳቤ ጽሒፈ ማለት እዩ። Ik heb een brief geschreven እንድሕር ኮይኑ ኸዓ ቅድሚ 5 ደቂቕ ደብዳቤ ወዲእኻያ፣ ጽሒፍካ ወዲእኻያ ማለት እዩ። Ik heb een brief geschreven ማለት እዩ። Dus schreef, ik schrijf እንድሕር ኢልካ ሕጂ እጽሕፍ ኣለኹ። Ik schreef እንድሕር ኢልካ ጽሒፈ ደብዳቤ ማለት እዩ፣ ጽሒፍካ ኢኻ። Ik heb een brief geschreven እንድሕር ኮይኑ ከዓኒ ቅድሚ 5 ደቂቕ ጽሒፈዮ ማለት እዩ። ቁጽሪ 5 እምበኣር፣ Ik drink water ማለት እዩ። ሕጂ ማይ ሰቲ ኣለኹ ማለት እዩ። Ik drink water። Ik dronk water እንተኾይኑ ኸዓ ማይ ሰትየዮ ማለት እዩ፣ ዝሓለፈ እዩ። Ik dronk water። Ik heb water gedronken እንድሕር ኮይኑ ኸዓ ቅድሚ 5 ደቂቕ ማይ ሰትየ ማለት እዩ። ማይ ሰትየ። ቁጽሪ 6 እምበኣር፣ Ik eet een appel። ኣፕል እበልዕ ኣለኹ ማለት እዩ። ሓንቲ ኣፕል እበልዕ ኣለኹ ማለት እዩ። Ik at een appel። ኣፕል በሊዐ ማለት እዩ። ትማሊ ክኸውን ይኽእል፣ ቅድሚ ትማሊ። Gisteren heb ik appel, at ik een appel ትብል ማለት እዩ። Gisteren at ik een appel ትብል ማለት እዩ። Ik at een appel። Ik heb een appel gegeten እንድሕር ኮይኑ ኸዓ ቅድሚ 5 ደቂቕ ወይ ዝኾነ 10 ደቂቕ ክኸውን ብሓጺሩ፣ Ik heb een appel gegeten። ሎማዓንቲ እዩ፣ ቅድሚ ቁሩብ ደቃይቕ ማለት እዩ። Dus ንቐጽል። Ik loop naar huis። ብእግረይ ንገዛ እኸይድ ኣለኹ ማለት እዩ። Ik loop naar huis። Ik liep naar huis እንድሕር ኮይኑ ኸዓ ብእግረይ ናብ ገዛ ከይደ ማለት እዩ። ኬድካ ኢኻ፣ ካልእ መዓልቲ እዩ። Ik liep naar huis ትብል ማለት እዩ። Ik ben naar huis gelopen እንድሕር ኮይኑ ኸዓ ንገዛ ኸይደ ማለት እዩ። ሕጂ እዩ ግን ሎማዓንቲ ኮይኑ ንገዛ ኸይድካ ኣለኻ። Ik heb naar huis gelopen፣ ናብ ገዛ ብእግረይ ከይደ ማለት እዩ። Naar huis gelopen። ቁጽሪ 8 እምበኣር፣ Ik slaap goed። ኣነ ጽቡቕ ይድቅስ ማለት እዩ። Ik slaap goed። ጽቡቕ ደቂሰ ኣለኹ ሕጂ ማለት እዩ። ጽቡቕ ደቂሰ ኣለኹ። Ik slaap goed። Ik sliep goed እንድሕር ኮይኑ ከዓ ትማሊ ምሳይ እንተሓዲርካ ከመይ ሓዲርካ እንተኢለካ ik sliep goed፣ ፅቡቕ ደቂሰ ማለት እዩ። ብጣዕሚ ፅቡቕ ደቂሰ ማለት እዩ። Ik heb goed geslapen እንድሕር ኮይኑ ከዓ ፅቡቕ ደቂሰ ነረ ማለት እዩ። ቅድሚ 5 ደቂቕ ብጣዕሚ ደስ ዝብል ደቂሰ። Ik heb goed geslapen እንድሕር ኮይኑ ብጣዕሚ ፅቡቕ ደቂሰ፣ ግን ሎማዓንቲ እዩ። Dus ብጣዕሚ ፅቡቕ ደቂሰ። Ik heb goed geslapen ትብል ማለት እዩ። ቁፅሪ 9 እምበኣር፣ Ik help mijn vriend. Ik help mijn vriend. ንዓርከይ እሕግዝ ኣለኹ ማለት እዩ። Ik help mijn vriend. ይሕግዞ ኣለኹ ሕጂ። ሓንቲ ጣውላ ይሰርሓሉ ኣለኹ ማለት እዩ። Ik help mijn vriend. Ik hielp mijn vriend እንድሕር ኮይኑ ከዓ ትማሊ ንሓወይ ንዓርከይ ሓጊዘዮ ማለት እዩ። Ik hielp mijn vriend. Ik heb mijn vriend geholpen እንድሕር ኮይኑ ከዓ ቅድሚ ሎማዓንቲ ኮይኑ ንዓርከይ ሓጊዘዮ ማለት እዩ። ሎማዓንቲ ኮይኑ እዚ ግን ቅድሚ 5 ደቂቕ 10 ደቂቕ ማለት እዩ። ንዓርከይ ሓጊዘዮ ማለት እዩ። Ik heb mijn vriend geholpen ትብል ማለት እዩ። ቁፅሪ 10 እምበኣር፣ Ik zie een vogel. ዑፍ ማለት እያ። Vogel. Ik zie een vogel ትብል ማለት እዩ። ሓንቲ ዑፍ ይርኢ ኣለኹ ማለት እዩ። ዑፍ ይርኢ ኣለኹ ማለት እዩ። Ik zag een vogel. ሓንቲ ዑፍ ሪኤ ማለት እዩ። መዓስ እዩ? ትማሊ፣ ቅድሚ ትማሊ፣ እቲ ቅድሚኡ ሰሙን ሓሊፉ ማለት እዩ። Ik zag een vogel. Ik heb een vogel gezien. ሓንቲ ዑፍ ሪኤ ማለት እዩ። ቅድሚ 5 ደቂቕ፣ 10 ደቂቕ ማለት እዩ። Ik heb een vogel gezien. ንሎሚ ዝበልክወን እምበኣር እዚአን እየን ነይረን። ካብ ሕጂ ድማ በቡ ክምህር ክጅምር እየ። ትግርኛ እውን ክምጽእ ክጅምር እየ። ንቆልዑ ኣብ ኤውሮጳ ዝውለዱ ቋንቋ ከም ዝጽግሞም ይፈልጥ እየ። ንዓኣቶም እውን ትግርኛ ክምህር ክጅምር እየ። ደቅኹም እንተለዉ፣ ክመሃሩ ትደልይዎም፣ ትግርኛ ክመሃሩ ትደልይዎም ድማ ሳብስክራይብ ግበርዎ ኢኹም እሞ ኣብኡ ክጸንሓሎም እዩ። መሰ ወረድኩ ኸዓ ንዓኣቶም ተርእይዎም ማለት እዩ። ከምኡ እውን እዚ ቋንቋ ኣብ ኢትዮጵያ ዘለዋ ኣንስትኹም ወይ ድማ ዋላ ኣብ ሆላንድ ዝነብራ ኣንስትኹም ዋላ ብዝኾነ ዶች ክመሃሩ ዘለዎም እሞ ዝጽግሞም ሰባት እንድሕር ኣለዉ ሸር ግበሩሎም፣ ምናልባት ይሕግዞም ክኸውን። ምኽንያቱ ዓብዪ ሓገዝ እዩ። ብፍላይ ፈለማይ እንተኾይኑ ሰብ ወይ ከዓ በቡ ተማሂሩ እንድሕር ኮይኑ፣ በጀት ሌተራት ተማሂሩ ተኾይኑ ሰብ እዝዋት ማራ እዩ ዝጠፍኦ ማለት እዩ። ስለዚ እዚ ክሕግዞም እዩ፣ ንኢንበርኸሪን ዝመሃሩ እውን ክሕግዞም ይኽእል እዩ። ሸር ግበርሎም። ኣንስትኹም ኣብ ኢትዮጵያ እንተለዎ እውን ወይ ሰብኡትክን ኣብ ኢትዮጵያ እንተለዉ ወይ ኣብ ዩጋንዳ እውን እዚ ሸር ግበሩለን፣ ስደዱለን ኢኹም። ምኽንያቱ ክጠቕመን እዩ። ምናልባት ብትግርኛ ስለ ዘረድአን ንስኹም ከዓ ክትገልጹለን ክትክእሉ ኣለኩም ማለት እዩ። ሓግዝወን ማለት እዩ፣ ንኣንስትኹም ወይ ከዓ ንሰብኡትክን ማለት እዩ። ንሎሚ ኣብዚኣ ክገድፈኩም እየ። ሕቶታት ኣለዋ ሓሙሽተ፣ ንዓን ርኢኹመን መሊስኩመን፣ ብሩኽ ምሸት ክብለኩም እደሊ ማለት እዩ። ሰናይ ምሸት በሉ ኣሕዋተይ፣ ሰናይ ምሸት። ቻው፣ ሰሰናዩ።